ክቡራት ተኸታተልቲ ፈነወ ኤር ቲቪ፣ ንሎሚ ሓሙስ 13 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኹም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ትማሊ ብዝተገብረ ምርመራታት 94 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 54 ድማ ተፋንዮም። ኣብ ስዊዘርላንድ ዝነብሩ ዜጋታት ኣብ መደባት መኸተ ዘትዮም። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ውጽኢት ተምሃሮ ንምምሕያሽ ኣብ ዝሕግዙ ሜላታት ዘትዩ። ኣብ ዜናታት ወጻኢ፣ ሩስያን ኔቶን ኣብ መንጎኦም ተፈጢሩ ዘሎ ምትፍናን ንምህዳእ ዘካየዶ ርክብ ዘይፍረ ተዛዚሙ። ሰሜን ኮርያ ብጉዳይ ኑክሌሳዊ መደባታ ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ኣብ ቬኔዙዌላ ኣብ ልዕሊ ቀንዲ መስመር ነዳዲ ሓደጋ ነትጒ ከም ተኸስተ ተገሊጹ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከልን ዓንሰባ፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 94 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 72 ካብ ዞባ ማእከል ማለት 12 ካብ መወሸቢ ማእከል፣ 60 ድማ ካብ መመርመሪ ማእከላት ኮይኖም ኣድራሽኦም ኣኽርያ፣ ትራቮሎ፣ ገጀረት፣ ፓራዲዞ፣ ማእከል ከተማ፣ ኣባሻውል፣ ዕዳጋ ሓሙስ፣ ሓዝሓዝ፣ እምኒ ሓይሊ፣ ዓዲ ቀይሕ፣ ድባርዋ፣ ሰገነይቲ፣ ባጽዕን ሕርጊጎን፣ 12 ካብ ዞባ ዓንሰባ ማለት ሰለስተ ካብ መወሸቢ ማእከል ከረን፣ ትሽዓተ ድማ ካብ መመርመሪ ማእከላት ዒላ ብርዒድ፣ ከረንን ዓዲ ተክሌዛንን፣ ሸውዓተ ካብ መመርመሪ ማእከላት ድባርዋ፣ መንደፈራ፣ ዓረዛን ማይድማን ዞባ ደቡብ፣ ከምኡ እውን ሰለስተ ካብ መወሸቢ ማእከል ባጽዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 42 ካብ ዞባ ማእከል፣ 12 ድማ ካብ ዞባ ደቡብ ብጠቕላላ 54 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 8,653 በጺሑ ኣሎ። 8,116 ካብዚኦም ሓውዮም ዝተፋነዉ፣ 84 ብሞት ዝተፈለዩ፣ 453 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ጥሪ 2022። ናብ ካልእ ዜና ምስ ንሰግር፣ ኣብ ዝተፈላለያ ከተማታት ስዊዘርላንድ ዝነብሩ ዜጋታት ኣብ መደባት መኸተን ተራ ዜጋታትን ዝተተየ ሰሚናራት ክተት ከም መድረኻዊ ግድነት ኣካይዶም። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ንኤርትራ ከጋጥማ ዝጸንሐ ናይ ነዊሕ እዋን ተጻብኦ ብዝርዝር ድሕሪ ምግላጽ፣ ነዚ ሓያል ተጻብኦ ንምግጣም ክውሰዱ ዝግብኦም ስጉምታት ኣብሪሁ። እቲ ምስጢር ዓበይቲ ታሪኻውያን ዓወታት ዝኾነ ሓያል ህዝባዊ መኸተ ብዝለዓለ ደረጃ ዝጥለበሉ መድረኽ ተበጺሑ ኣሎ ክብል ዝገለጸ ኣቶ ኣድም፣ ነቲ ኣብ ትስፉው መድረኽ ተበጺሑ ዘሎ ልምዓታዊ ዕላማታት ናብ ሸቶ ንምብጻሕ ሕጂ እውን ከም ትማሊ ናይ ቃልሲ መንፈስ ብዝሓየለ ክተርር ተማሕጺኑ። ሓደ ካብቶም ብሉጻት ክብርታት ህዝቢ ኤርትራ ምውናን ሓያል ውዳበ ምዃኑ ዝሓበረ ሓላፊ ህዝባውን ኮማውን ጉዳያት ኣቶ ገብረህይወት ተስፋይ፣ ዝያዳ ንምስፍሑን ንምሕያሉን ህዝቢ ሱታፌኡ ከዕዝዝ ከም ዝግባእ ኣስሚሩሉ። ኣቶ ገብረህይወት ብምቕጻል፣ ውዳበ ብብድሆታትን ዕድላትን ዝተኸበ ምዃኑ ብምጥቃስ፣ ኩነታት ብዝጠልቦ መሰረት ውድባዊ ንጥፈታት ንምሕያል ብዝለዓለ ክስርሓሉ ምዃኑ ገሊጹ። ተቐማጦ ከተማ ኣሮውን ከባቢኣን ኣብ ዝሃብዎ ርእይቶ፣ ሕጂ እውን እንተኾነ ኣብ ጎኒ ህዝቦምን ሃገሮም ብምዃን መድረኽ ዝጠልቦ ከማልኡ ምዃኖም ብምርግጋጽ፣ ንምሕያል ጥሙር መደባት መኸተ ዝውዕል 52,000 ዶላር ኣሜሪካ ኣወፍዮም። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ብ4 ጥሪ ኣብ ዘካየዶ ገምጋም ሃገራዊ መርመራ ሻሙናይ ክፍሊ ውጽኢት ተምሃሮ ንምምሕያሽ ክግበር ኣብ ዘለዎ ጻዕርን ክሰዓቡ ዝግብኦም ሜላታትን ዘትዩ። ወኪል ኤሪና ዮናስ ተኽለን ዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ሓላፊት ምክትታል ሃገራዊ መርመራ ሻሙናይ ክፍሊ ኣብቲ ዞባ መምህር ስላስ ኣስመላሽ ኣብ ዘቕረበቶ ጸብጻብ፣ ኣብ ዓመተ ትምህርቲ 2020-2021 ካብ ዝተሳተፉ 8,466 ተማሃሮ፣ እቶም 52.8 ሚእታዊት ከም ዝሓለፉ ብምግላጽ፣ ውጽኢት ተማሃሮ ንምምሕያሽ፣ ብቕዓት ክብ ንምባል ዝሕግዙ ሜላታት ብምልኣት ክትግበሩን ኣብ መንጎ ኣብያተ ትምህርቲ ዘሎ ፍልልያት ንምጽባብ ክስራሕን ኣተሓሳሲባ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ መምህር ሃብተ ኣስፋሃ ድማ ብቕዓት ትምህርቲ ንምምሕያሽ ዝሕግዙ ሜላታት ብደረጃ ዞባ ልዑል ኣተክሮ ክግበረሎም ብምዝኽኻር፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ንደቆም ብዕቱብ ክከታተሉን ንዕቤት መስርሕ ምምሃርን ምስትምሃርን ዝገብርዎ ኣበርክቶ ክደፍእሉን ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ኣብ ሃገራዊ መልቀቒ ፈተና ሻሙናይ ክፍሊ ዝተመዝገበ ውጽኢት ነጸብራቕ ናይቲ ብማሕበረሰብ ትምህርቲ ብሓፈሻ፣ ብተምሃሮን መምህራንን ድማ ብፍላይ ዝግበር ኣበርክቶን ጻዕርን ምዃኑ ብምሕባር፣ ንዝበለጸ ውጽኢት እቲ ጻዕሪ ብውህደት ክሕይል ከም ዝግባእ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ጎኒ ጎኒ እቲ ብቕዓት ትምህርትን ውጽኢት ተምሃሮን ንምምሕያሽ ዝሰላሰል ዕዮ፣ መስርሕ ምምሃርን ምስትምሃርን ዘሰናኽሉ ሕጽረታት ንምምላእ፣ ዘይምኽኑይ ምቁራጽ ተምሃሮ ንምግታእን ኣተኩሮ ክግበረሉ ከም ዝግባእ ብምሕባር፣ ተራ ኣካላት መንግስትን ሕብረተሰብን ክዓዝዝ ኣተሓሳሲቡ። ተሳተፍቲ ብወገኖም ኣብ ውሱናት ዓውድታት ትምህርቲ ዝረአ ዘሎ ድኽመት ተጸኒዑ መፍትሒ ክናደየሉ፣ ሱፐርቪዥናዊ ስራሓት ክሕይል፣ ዝምድና መምህራንን ተምሃሮን ክድንፍዕ፣ ከምኡውን ብቕዓት ተምሃሮ ክብ ዘብሉ ሓገዝቲ ኣገባባት ክድፈኣሎም ዝብሉ ርእይቶታት ኣቕሪቦም። ኣብ መወዳእታ፣ መስርሕ ምምሃርን ምስትምሃርን ብሓፈሻ፣ ብቕዓትን ውጽኢትን ተምሃሮ ድማ ብፍላይ ክብ ንምባል ዝሕግዙ መደባት ተተሊሞም። ኣብ ንኡስ ዞባ ተሰነይ ኣብያተ ትምህርቲ ብዘካየድኦ ንጥፈታት ምግራብ ኣብ ሓምላይ ወፍሪ ልምዓት ዓቢ ኣበርክቶ ይገብራ ኣለዋ። እዚ ንኩነታት ክሊማን ሓመድን ኣብ ግምት ብምእታው ዝትከል ዘሎ ኣግራብ፣ ኣብ ርእሲ እቲ ግርማን ጽላልን ምዃኑ፣ ኣብ ምቹእነት መስርሕ ምምሃርን ምስትምሃርን፣ ከምኡ እውን ፍቕርን ባህልን ምግራብ ኣብ ተምሃሮ ንምስራጽ ብቐሊሉ ዘይጥመት ኣስተዋጽኦ ከም ዘለዎ እዩ ዝግለጽ። ርእሰ መምህር መባእታ ቤት ትምህርቲ ኮኸብ ጽባሕ መምህር ደሳለ ሃብተ ኣብ ዝሃቦ ሓበሬታ፣ ናብ ሓምላይ ተለዊጡ ዘሎ ቀጽሪ እታ ቤት ትምህርቲ ውጽኢት ውሁድ ጻዕሪ መምሃራንን ተምሃሮን ምዃኑ ብምጥቃስ፣ እቲ ዝዓበየ ዕላምኦም ቀጻልነቱ ምውሓስን ብዝሰፍሐ ምቕጻሉን ከም ዝኾነን ይስራሓሉ ከም ዘሎን ኣብሪሁ። ኣብ ቀጽሪ እታ ቤት ትምህርቲ ዝተተኸለ ብርክት ዝበለ ፍረ ዝህብ ኣግራብ ድሮ ረብሕኡ ብግብሪ ተራእዩ ከም ዘሎ ዝሓበረ መምህር ሃብቱ ተወልደ ብወገኑ፣ ብምምሕዳር ከባቢ መስከረም ንዝግበረሎም ደገፍን ምትብባዕን ሞጊሱ። ቤት ትምህርቲ ኮኸብ ጽባሕ ኣብ 2019 ብምኽንያት 15 ግንቦት ሃገራዊ መዓልቲ ምግራብ ኣብ ዞባ ጋሽ ባርካ ካብ ዝርከባ ሓምላይ ክለባት ቀዳመይቲ ኮይና ከም ትረቑሐት ዝዝከር እዩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ተሰነይ መምህር ሱራፌል ተኽለገርግሽ ንኤሪና ኣብ ዝሃቦ ሓበሬታ፣ ኣግራብ ብምትካል ከባቢ ንምውቃብን ካብ ብርሰት ንምክልኻልን እጃሞም ንዘበርክቱ ዘለዉ መምሃራን፣ ተምሃሮን ካልኦት መንእሰያትን ድሕሪ ምምጓስ፣ ንዝያዳ ኣድማዒ ናይ ምግራብ ንጥፈታት ቀጽሪ ዘይብለን ኣብያተ ትምህርቲ ቆላሕታ ክግበረለን ተማሕጺኑ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያን ኪዳን ሰሜን ኣትላንቲክ ኔቶን ብጉዳይ ዩክሬን ተፈጢሩ ዘሎ ምትፍናን ንምህዳእ ትማሊ 12 ጥሪ ዘካየድዎ ናይ ላዕለዎት ሰብ መዚ ርክብ ብዘይ ፍረ ከም ተዛዘመ ተገሊጹ። ክልቲኦም ወገናት ኣብቲ ኣብ ከተማ ብራስለስ ቤልጁም ዘካየድዎ ርክብ ፍልልያቶም ከጽብቡ ብዘይምኽኣሎም ኣብ ምርድዳእ ከም ዘይበጽሑ እዩ ተሓቢሩ። ሩስያ ብመንጎ ክልቲኦም ወገናት ተፈጢሩ ዘሎ ምትፍናን ናብ ሓደገኛ ኣንፈት ገጹ የምርሕ ከም ዘሎ ኣብቲ ኣጋጣሚ ኣጠንቂቓ። ኔቶ ብወገኑ ሩስያ ኣብ ልዕሊ ዩክሬን ወተሃደራዊ ስጉምቲ ምስ እትወስድ ተሪር መልሰ ግብሪ ከም ዝህበሉ ደጊሙ መጠንቀቕታ ኣመሓላሊፉ ኣሎ። በዚ ድማ ምትፍናን ሩስያን ኔቶን ናብ ዝኸፍአ ደረጃ ክዓርግ ከም ዝኽእል ነቲ ምዕባለታት ብቐረባ ዝከታተሉ ወገናት ኣሚቶም። ቀንዲ ጠንቂ ናይዚ ተኸቲሉ ዘሎ ወተሃደራውን ጸጥታውን ኩነታት ምትእትታው ኔቶ ከም ዝኾነ እዩ መንግስቲ ሩስያ ክወቅስ ጸኒሑ ዘሎ። ሰሜን ኮርያ ብጉዳይ ኒክሌሳዊ መደባታ ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ሰሜን ኮርያ ነዚ ኩነኔ ዘስምዐት ኣሜሪካ ትማል 12 ጥሪ ኣብ ልዕሊ ሓሙሽተ ዜጋታታ እገዳ ከም ዘጽደቐት ድሕሪ ምሕባራ እዩ። ኣሜሪካ እቶም ዝተኣገዱ ሰሜን ኮርያውያን ምስ ኒክሌሳዊ መደባት ቀጥታዊ ርክብ ከም ዘለዎም እያ ገሊጻ። ይኹን እምበር ሰሜን ኮርያ እቲ ስጉምቲ መቐጸልታ ናይቲ ኣሜሪካ ኣብ ልዕሊኣ ክትወስዶ ዝጸንሐት ተጻብኦታት ምዃኑ ሓቢራ። እዚ ሓድሽ ስጉምቲ ንዋይ ዝተኣገዱ ወገናት ዘደስክልን ምስ ኣሜሪካውያን ንግዳዊ ምልውዋጥ ከየካይዱ እውን ዝኽልክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። ሰሜን ኮርያ እቲ ስጉምቲ ወተሃደራዊ ዓቕማ ካብ ምዕባይ ከምዘይዓግታ ብምሕባር፣ ነቲ ዝጸንሐ ዘይምቅዳው መሊሱ ዘጋድድ ምዃኑ ኣፍሊጣ ኣላ። ክመጽኣ ንዝኽእል ስግኣት ንምግታእ ወተሃደራዊ ዓቕማ ተደንፍዕ ከም ዘላ ትገልጽ ሰሜን ኮርያ፣ ኣብ ዝሓለፈ ቀረባ ሳምንታት ጥራይ ሰለስተ ግዜ ልዕሊ ፍጥነት ድምጺ ዝውንጨፍ ሚሳይላት ከም ዝፈተነት ጸብጻባት የረድኡ። ኣብ ቬኔዙዌላ ትማሊ 12 ጥሪ ኣብ ልዕሊ ቀንዲ መስመር ነዳዲ ሓደጋ ነትጒ ከም ተኸስተ ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ኣብ ልዕሊ እቲ ንምብራቓዊ ክፋል ቬኔዙዌላ ነዳዲ ዝዕድል መስመር ዕንወት ከም ዘውረደ ሰብ መዚ እታ ሃገር ኣፍሊጦም። ጠንቂ ናይቲ ሓደጋ ዛጊድ እኳ እንተዘይተነጸረ፣ መንግስቲ ቬኔዙዌላ ግና ውዲት ክብል ገሊጽዎ ኣሎ። ፍርያት ነዳዲ ቬኔዙዌላ ብሰንኪ እገዳ ኣሜሪካ እናተዳኸመ ክመጽእ ምጽንሑ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ነቲ ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ማሊ ንዝወሰኖ እገዳ ከይድግፍ ቻይናን ሩስያን ናይ ቀውፊ መሰለን ተጠቒመን ዓጊተንኦ። እቲ ዞባዊ ውድብ ዝወሰዶ ስጉምቲ ንኩነታት ማሊ መሊሱ ዘጋድድ ምዃኑ ብምጥቃስ እየን ቻይናን ሩስያን ተቓውመን ዝገልጻ ዘለዋ። ኤኮዋስ ኣብ ማሊ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝመጽእ ወርሒ ለካቲት ምርጫ ከካይድ ንዝገብሮ ስምምዕ ከተግብር ቅሩብ ከም ዘይኮነ ብምጥቃስ ነቲ ስጉምቲ ከም ዝወሰደ ምግላጹ ይዝከር። ብመሰረት እቲ እገዳ ኣባል ሃገራት ምስ ማሊ ዘራኽበን ናይ መሬትን ኣየርን ዶባተን ክዓጽዋ፣ ኣምባሳደራተን ክስሕባን ኣብ ባንክታት እቲ ውድብ ዘሎ ገንዘብ ማሊ ክድስክልን ምዃኑ ተፈሊጡ ኣሎ። ኣብ 2020 ዕልዋ ዘካየደ ወተሃደራዊ ጉጅለ ማሊ ኣብ 2025 ምርጫ ከካይድ ምዃኑ እዩ ገሊጹ ዘሎ። ኤኮዋስ ኣብ ልዕሊ ማሊ እገዳ ክውስን ናይ ፈለማ ከም ዘይኮነ ጸብጻባት የረድኡ። ትማሊ 12 ጥሪ ኣብ ከተማ ሞቓዲሾ ሶማልያ ኣብ ዝተኻየደ ናይ ቦምብ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ተፈንጃሪ ኣብ መኪና ብምጽዋድ ዝተፈጸመ መጥቃዕቲ ብውሕዱ ሸሞንተ ሰባት ከም ተቐትሉ ሰብ መዚ ጸጥታ ሶማልያ ሓቢሮም። ብዘይካዚ በቲ ፍጻመ ብርክት ዝበለ ኣባይትን መካይንን ከም ተቓጸለ እቲ ሓበሬታ ብተወሳኺ ኣረዲኡ። ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ሶማልያ ተደጋጋሚ መጥቃዕትታት ከካይድ ዝጸንሐ ዕጡቕ ጉጅለ ኣልሸባብ ክኸውን ከም ዝኽእል ግና ግምታት ኣሎ። እቲ ዕጡቕ ጉጅለ ቀንዲ ጸጥታዊ ስግኣት ሶማልያን ጎረባብታን ኮይኑ ከም ዘሎ ጸብጻባት ይጠቕሱ። ዜና ንምዝዛም ኣርእስታት ዜና ክደግመልኩም። ትማሊ ብዝተገብረ መርመራታት 94 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 54 ድማ ተፋንዮም። ኣብ ስዊዘርላንድ ዝነብሩ ዜጋታት ኣብ መደባት መኸተ ዘትዮም። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ውጽኢት ተምሃሮ ንምምሕያሽ ኣብ ዝሕግዙ ሜላታት ዘትዩ። ኣብ ዜናታት ወጻኢ፣ ሩስያን ኔቶን ኣብ መንጎኦም ተፈጢሩ ንዘሎ ምትፍናን ንምህዳእ ዘካየድዎ ርክብ ብዘይፍረ ተዛዚሙ። ሰሜን ኮርያ ብጉዳይ ኒውክሌሳዊ መደባታ ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ኣብ ቬኔዙዌላ ኣብ ልዕሊ ቀንዲ መስመር ነዳዲ ሓደጋ ነትጒ ከም ተኸስተ ተገሊጹ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መደብ ጮራ ጥዕና ስዒባ ትቐርብ መደብ እያ ክትከውን። ብወገነይ ግን ሰላም።